urgent ህፁፅ እዩ ዝበሃል መስለኒ so ካልእ ዝፍልይ ዘብሎ ከዓ ነዚ ዲጂታል ኦሮ ማለት እዩ CBDC Central Bank Digital Currency መሊሰ ክደግመልኩም እቲኦም ድሓር ዝመፃኹም ክልተ ክላስ ገንዘብ ክህልው ማለት እዩ ክልተ ሲስተም ክህልው እዩ ከመይ እንድሕር ኢልኩም ሓደ wholesale CBDC ዝበሃል ኣሎ wholesale CBDC ማለት ከዓ ነቲኦም ባንክ ነንሕዶም ካልእ ገንዘብ ዓይነት ክህልዎም እዩ ወይ hedge funds ዘለዎም ወይ ድማ ኢንሹራንስ ዝተፈላለዩ ገሊኦም ኢንዱስትሪ ዓበይቲ ኢንዱስትሪ መን እዮም ልክዕ ከማናብከምኡ ገና ክስታይ የለን አዞ ሊስታ ዝረኣኽዎ የለን ግን ፍሉያት ከም በዓል ባንክ ኢንሹራንስ hedge funds እዚኦም ፍሉጣት እዮም ካልኦት ከዓ ይህልው ንዕኦም ሕጂ ካልእ ዓይነት ገንዘብ ክህልዎም እዩ ካልእ ማለት ንበይኖም ክልተ ዓይነት ገንዘብ ክህልው እዩ